ኣታ ክንደይ ትስስዕ ኢኻ። ገፋፊጣ ዶ ኮይነ? ኣይትሓዘለይ። ብዛዕባ እንታይ ማለትካ እዩ? ኣቐዲምካ ክሕተት ዝግብኦ ሕቶ። ሕጅስ እንታይ ማይ ሓሊፍዎ? ቀደም ተኸተል ዝበሃል እኮ ኣሎ። ከተብርሃለይ ትኽእል? እዛ ኣብ ውቃው ዝቐረበት ድራማሲ ኣበይ እያ ጸኒሓትካ? ነዚ ዲኻኸ? እዚ ደኣ ኣብ ከብሕና እምበር ነእትዋ በል። ኣነ ዕድለኛ እየ። ክምስክር፣ ክነግር፣ ከሳግር ብጾተይ ወኪሎምኒ። ድሕሪ ዋና ዛንታ ናብ ጽውጽዋይ ከም ዝቕየር ስለ ዝኣምን፣ ታሪኽ ጽንዓትን ጸዓትን፣ ዛንታ መስዋእትን ዓወትን ክትርኽ ፍሉይ ቦታ ኣዳልየ ኣለኹ እሞ፣ ሰዓቡኒ። ግደፍ ሰብ ጉንድን እምንን ዝቦታ ታሪኽ እዩ ዘንትዕ። ብጻይ ቀስ በል። ቀስ በል ኢልኩምኒ፣ ቀስ። ኣይተጋገኹምን። እዚ ቦታ ቀስ ዝበሃሎ እዩ። ኣይፋሉን፣ ዝጉየዮ እባ ደኣ። ቀስ። ኣብ ንኡስ ዕድመይ እኮ ቀስ ኣይበልኩን። ነዚ ትርእይዎ ዘለኹም ስንጭሮ፣ ነዚ ኩሩዕ ኣኽራን ጻሕ ዝበለ ጎላጉልን በታ ሽኮ እግረይ ጋሊበሉ። ንሱ ፈልጠኒ እዩ። ከመይሲ ርጋጸይ ኣሰረይ ኣብዚ መሬት ኣሎ። ሕጂ ግን ሓቅኹም ቀስ ክብል ኣሎኒ። ስጋይ ከቢዱ፣ ዓጽመይ ፈኺሱ፣ ኣካለይ ሕልናን ታሪኽን ጥራይ እዩ ጸይሩ ዘሎ። ርእሰይ ንሽበትን ንብርሕን ተቓሊዓ፣ ገጸይ ዕጣራት ኣዕሲላ፣ ናብታ ዘዕበየትኒ ኣደ ንእስነት ሳሕል ክመጽእ እንከለኹ፣ ደፍደፍ ዝኽርን መሪር ናፍቖትን ኣሎኒ። ቀስ ቀስ ክብል። ብርግጽ፣ እቲ ጎያዪ ብርከይ ሎሚ ተቐፊዱ፣ ወያ ስራሕን ጉዕዞን ዝተበራረየላ ነብሰይ፣ ኣብ ርእሲ እቲ ብተደጋጋሚ ዘጋጠማ መውጋእቲ ሕማም ተወሲኽዋ፣ በቲ ንቡር ናይ ወዲ ሰብ ኣካይዳ ይሓልፍ ከም ዘለኹ ርድኣኒ። ገለ እኮ ተሰሚዑኒ። ዝበዛሕና ንሳሕልን ህዝባዊ ግንባርን ብታዕሊም ኢና ፈሊጥናየን። ብሰሎሙናን ባሕሪ ባራን ናብ ማህሚመትን ብሌቓትን ዝዓሰለ ንኡስን በጽሕን መጋርያ ትዝ ኢሉኒ። ኣታ እቶም ንሃገር ዘፍቀሩ ኣጉባዝ ዋኒኖም፣ ስድሮኦም፣ ምህሮኦም፣ ሞያኦም ጠንጢኖም ምስ ሳሕልን ህዝባዊ ግንባርን ተወሃሂዶም። ውህደት ብደመ ነፍሲ። ማህሚመትን ቢለቓትን ከመይ ዝመሰሉ ኣጉባዝን ጎራዙን ዝሰደድዎ ኣእጋር ናይ ኣብሩኽን ሓበልን ወስታ ንሓመደን ኣንቀጥቂጥዎ መስለኩም። ንኽትሪኦም ዘህርሩ ኣባጽሕ ሓፍ ሓፍ እናበሉ ምስ ሻሒት ደናጎኦም ዕንጨይቲ ዓዳ ሒዞም እናዕሪት ክብሉ፣ እተን ጽቡቓት መዛርዕ ኣዋልድን ለይለያት ፊቶራርን ኣብ ሑጻ ቢለቓትን ጎቦ ኒያላን ኣብቲ ንፋዕ ዝጥምት ተሽኪልን ክዘሉን ተተቲዖም ክሓልፉን ኣብ ፊተይ ይመጹኒ ኣለዉ። ዋእ፣ ክንደይ ይነውሕ ደኣ እዚ ጉዕዞ? መናእሰይ፣ እዚ እሞ ድማ ኣብ ማኪና ጸኒሕና እተሳለናሉ ጉዕዞ ነዊሑኩም? እዚ ባይታ እዚ ንውሓት ብዓቕሊ ከም ዝስገር ዘረጋገጸ እዩ። በሉ በጺሕና ኢና። ዝሓረኽዋ በዱ እዚኣ እያ። ገረግር ትበሃል። ናብ ምልእቲ ሳሕል ተዘይኹለልኩኹም ብመስኮት ገረግር ህዝባዊ ግንባርን ሳሕልን ክንረኽቦም ኢና። ይስምዓኩም ዘሎ ሕሹኽታ፣ ይሸበኩም ዘሎ ንፋስ፣ ይረኣየኹም ዘለዉ ቀያሕቲ ጸለምቲ። እወ፣ ቁሊሕ በሉ። ኣስተብህሉ። ኣብዚ ተጋዳላይ ተጋዳሊት ኣለዉ። ገረግር ቦታ ሰሚናሮም፣ ባህሎም፣ ቦታ ምግብና፣ ቦታ ምውፋሮም፣ ደጀንን ዕርድን ዝራኸቡላ መካነ ጀጋኑ ነይራ። ምልኣቶም ኣብ ኣዒንተይ፣ ጸወትኦም ኣብ ጦብላሕታይ ቁልጭ ኢሉ ይመጸኒ። ኣቲ ገረግር፣ ገርግሪ! ኩሹኽ ሳምና ሰላምታ ንለዋወጠልኪ ደብዳቤ ነይርኪ። ገረግር፣ መራኸቢት ተጣፍኡ ኪሎ ሜተራት ተጓዒዞም ዝነግዱኺ ገዳም ፍቕሪ ኢኺ። ገረግር፣ ኣብ እዋን ሽምግልናይ ምፍጻም መዋእለይ ሓመድኪ፣ እቲ ትንፋሳትን ንፋሳትን ዝሓለፎ ጸጸርኪ ክርኢ መጽየ። ገረግር፣ መልስ እባ! እዚኣ ድያ ነቲ ካብ ሚልዮናት ዝቕዳሕ ኢትዮጵያዊ ደርግን ዘራያቱን ዘርበርበት ዕርዲ? እወ፣ እዚኣ እያ ዕርደይ፣ ድፍዐይ፣ መሓዛን መዘናን ንእስነተይ። ክምለስ ንድሕሪት ክራኸብ ምስ ብጾት፣ ንሓመድ ጭርቃን ንሓመድ ጽንዓት ክስዕም። ረኣይዋ እሞ እዛ ድፋዕ። ኣብዛ ዕርዲ እዚኣ ነቲ ሽሾ በብእብረ ዝመጽእ ዓስከር፣ ነቲ ዘናውጽ ፋጻን ሕጭጭታን ተቐቢልናዮ። ኣብቲ ሓደሽ ዝበለ ካናል ኣመኬትና። ኣይ፣ ረኣይዎ እሞ ዝኳዕናን ዕርድታት ጸጥ ኢሉ። ደብረ እመን፣ ተከል፣ ሽግለት፣ ሃጸይነት፣ ቀጠር፣ ግዋ፣ መፈየጽ፣ ፍጻሜታት፣ ታባ ወዲ ገብሩ፣ ኣክሮባት፣ ታባ ውዑይ ቅጫ። ተደፋኒቐ። ብጾተይ መላምል ዘና ዱባ ምጽእ ምጽእ ኢሎም ንያፊተይ። ኩልና ምዝላቕ ኣትሚምና ናብዛ ዕርዲ ብሓባር ኢና ኣቲና። መልክዖም፣ ምስሎም፣ ጣዕሞም፣ ቁም ነገሮም፣ ሕርቃኖም፣ ጭርቃኖም፣ ወዞም፣ ላዞኦም ክሳብ ሎሚ ለይቲ ኣብ ማሕፉዳ ዝኽረይ ኣሎ። ኣየ ኸየ ዝበዝሑ ተሰዊኦም፣ ተሰዊኦም። ኣቱም ደቂ ፍንጫሕ መሰንገለይ፣ መባልዕተይ፣ መዳቕስተይ፣ ራሕባ መመናጥልተይ፣ ኣብዚ ጁባታት ብሓመድ ናብ ድርዕቶ ኣብ ዝተቐየረ ክሻ፣ ኣብዚ ሓመድ ሓመድ ዝሽትት መንጸፍ ብሓባር ተነጺፍና፣ ኣብዚ ድሕሬና ዘሎ መዋዕሎ ተደጓዲጉና፣ ተማሂርና፣ ተነቓቒፍና፣ ስሒቕና፣ ጨሪቕና ኣታ። ገለ ካብኦም ኣብዚ ምድሪ እዚ፣ እወ፣ ኣብዚ ረዚን ሓመድ ተቐቢሮም ሓሊፎም። ኣነ ግን ኣለኹ። ኣካ ንሓመድ እምብዛ ኣፍቀርናዮ። መስዋእቲ ዋጋ ናይ ሓርነት እዩ። ደምና ዓወት ዘይተርፍ እዩ። ዘይመስዋእቲ ዓወት ኣይመጽእን እዩ። እዛ ዕርዲ እናበልካ ኢኻ ትዕለና ዘለኻ። ምስዛ ዕርዲ ንዓመታት ኢኹም ተፈላሊኹም። ተለለይካ ዶ? ድምፂ ቀደመይ ይሓፍሳ ወይ ይቐጥና፣ ገጽ ፋልማየይ ይኣርጋ ወይ ይዕዝዕዛ፣ ብጽሕናይ ይፈኹሳ ወይ ይፈርሳ ይኸውን። ንሳስ ዘይፈሪሳ ዘላ። ስውኣት ግን ኣለዋ፣ ኣይትርስዓንን እያ። ጀጋኑ እየ ገዲፈላ። ሕካኽ ዝሓረረ ቅጫ ብእማና፣ ንሞትና ዝተላእከ ስኩጆታት ኣብ ዝባና ኣሎ። እንሆ ኣሎ እንዶ ሽዳ መቐረቢ ራሕባ፣ እስቃጥላ ጥይት ብሪምሪም ቦምባ፣ ሓድገይ እንዲዚ። ብጾተይ ኣብቲ ቀውጥን ጽበትን ሞትን ጭፍርኣን ኣብ ዝዓሰልኦ ቅርዓት ኣብዚ ዕርዲ ዝዓጒጎም። ገለ ካብኣቶም ብጎደሎ እምነት ዘይኮነ ብጎደሎ ኣካላት፣ ጎደሎ ኢደ እግሪ፣ ጎደሎ ዓይኒ፣ ጎደሎ ሳምቡእን ኩሊትን፣ እታ ትሓስብ ኣእምሮኦምን ትወሳወስ ኣካሎምን ለሚሳ፣ ብምልኣት ኣካላት ዘይኮነ ብምልኣት ሕልና ዓዲ ኣትዮም። ኣብዚ ድርቅምቃም ኣካሎም ዘለዎ ቦታ ኮይነ ክዝክሮም ነዝነዝታ ይፈጥረለይ። ከመይሲ ስውኣት ምስ ህልዋት ሓቢሮም ዘዛርቡኒ ዘለዉ ይመስለኒ። እዚ ዘለናዮ ናይዚ ኩሉ ተኣምረ ቅያ ቤተ መዘክር እዩ። ዋንኡ ድማ ህዝባዊ ግንባር እያ። ስምዑ፣ ተጋዳላይ ኣብዚ ዕርዲ ረሃጹ፣ ርጋጹ፣ ሓድግታቱ፣ ንብረቱ ጥራይ ኣይኮነን ገዲፉ፣ ኣካላቱ እውን ኣብዚ ኣሎ። ዓይኑ፣ እግሩ፣ ኢዱ፣ ምልኩዕ ገጹ፣ ኣምዕቱ ኣብዚ ተሪፉ እዩ። ረኣይዎ እንዶ ከም ክዳን ተሸቓቒጡ ተለጋጊቡ እንድዩ ዘሎ። ልብሲ ደሪቡን ባምቡላ ዓይንን ኢደ እግርን ሰኺዑ ብኣርተፊሻል ተመላኺዑ ከም ሰብ እውን ተመሰለ። ስንኩል እዩ ስንኩል ሓርነት፣ ስንኩል እዩ ስንኩል መሬት ዓደቦ። ቅልዕዎ ዝባኑ ክትኣምኑ፣ ኣካላቱ በዓትታት ፈጢሩ ጠንባቑን ነጣቑን እዩ። ፈትሹ፣ ኣይትገንጽሉ ደብተር፣ ኣካሉ ዳህስሱ። ኣብ ነብሰ ስግኡ ዓራራት ክትረኽቡ ኢኹም። ግራት ስኩጆ እምበር እዩ ተጋዳላይ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣብ ንደርጉ ተብሎ። ሓጹር ፈንጢስካ ናይ ኩሉ መፍትሕ ናብ ኢድካ ጨቢጥካ። ተጋዳላይ ዝብሉኻስ ታይ እዩ ፍጥረትካይ? ኣብዚ ኣኽራናት ዝበዝሖ ጭው ዝበለ በረኻ ኣነ እኳ ምምናን እየ ዝብሎ። ምግዳል ከመይ ነበረ? ምግዳል? ምግዳል እምነት እዩ። ንእምነት ከኣ ፍቕሪ እያ ትወልዶ። ፍቕሪ እኮ እዩ ዘጋድል። እምነት ብዘይ ፍቕሪ ጎደሎ እዩ። ፍቕሪ ዝፍተግ ዝሕሐ ውስጠ ምስጢር ኣለዎ። ፍቕሪ? ከመይ ዝዓይነቱ ፍቕሪ? ፍቕሪ እወ። ትዝ ካበለኒ ናይ ብጻይ ሃይለን ብጸይቲ ባምቡርሽን ዕላል። ኩሉ ተደሚሩ ዘይ ኣብ ፍቕሪ እዩ ዝእስር። ክምለስ ዶ ንድሕሪት ኣብቲ ዘይውዳእ ጋብላ ፍቕሪ? ባምቡርሽ፣ ጽንሒ እሞ ንረዳዳእ። ሕቶይ ነውሪ ኣለዎ ድዩ? እንታይ ዶ ኢለኪ እየ? ብኹሉ መዐቀኒ ምሳይ ትኸዲ መዛምዲ ክትኮኒ እኮ እየ ሓርየኪ። ሃይለ፣ ንፍቕሪ ፍቕሪ ይደርበሉ። ክትጋደል ኢላ ዝወጸት ነብሲ ስራሕ ኣይተብዝሓላ። ዝምድና ንድሕሪት ከጥቡ፣ ክሓዝል፣ ቆልዓ ክረሩ። ኣንቲ ባምቡርሽ፣ ዘይክንስዋእ ኢና። ዘይክንስዋእ ኢና። በቃ! መርገጽ ዝበሃል እዚ እዩ። መርገጽ መሬት ጥራሕ ኣይኮነን፣ እምነትን ሕልናን እዩ። ባምቡሩሽ ንጽባቐኣን ማህጸናን ንሳሕልን ኤርትራን ሂባቶም። ክሳብ ዕለተ ነጻነት ኣቕቢጻ። ዕድመ ስለ ዝኸደ ውላድ ኣይረኸበትን። ምሒላ እንድያ በቲ ዘይርከብ ሱር ፍቕሪ ዝኾነ ውላድ። ካብ ሕንጢትን ዕንዱን ካብ ፍቕርን ጣዕሙን መትከል ኢላ። ምስ ህዝባዊ ግንባርን ኤርትራን ቃል ኪዳን ኣሲራ። ጸሓፍዎ ነዚ ናይ ጽንዓት ታሪኽ። ሃይለ ናይ ዘለዎ ደፊሩ ዝሓተታ ጓል ኣንስተይቲ ንሳ ነይራ። ካብኡ ንሱ እውን ብዛዕባ ጓል ሓሲቡ ይፈልጥን። ናጽነት ከይረኣያ ድማ ተሰዊኡ። ዘይክንስዋእ ኢና ዝብላ ቃላቱ ይመጻኒ። ሃይለ ተሰዊኡ፣ ኣነን ገለ ብጾትን ግን ንቓል ባምቡር ሸለል ኢልና ተዛሚድና። ፍቕሪ ንፍቕሪ ሸኒፍዎ። እናተሰከፍኩ ኣብ ኣጋ ምእታው ናጽነት ተዛሚደስ ደንደንን ሆሚብን ዝበሃሉ ቆልዑ ወሊደ። ኣይ፣ እርጋንካ ትወልዶ ቆልዓ። ተጋዳላይ ውሑድ እዩ ዘርኡ። እዚ ሳሕልን ህዝባዊ ግንባርን ዝፈጠርዎ ባህሊ እዩ። ነፍሲ ወከፍ ንእስነቱ ንኤርትራን ንህዝባዊ ግንባርን ሂብዎ። ፍቕሪ ዝብልኹም እዚ እዩ። ኣየ ፍቕሪ! ጸርጸር ከኣ ኣይትብል። ቀተልቲ ተመላለሱ ሽቦ እኳ ኢኻ ኣጥፊእኻ። ከመይ ጸርጸር ዘይብል? ትፈልጥ እንዲኻ ወዲ ቀሺ፣ ኣብ ረመጽ ድልሎ ኣብ ቀውጢ ዝዳራገብ ምስ ካልኣይ ርእስኻ ሕለፍ ዝበሃል ሰብ እኮ እየ ኣነ። ሕጂ በዛ ዘይትጠቅም ክቕጻዕ? ትቕጻዕ እወ። ኣታ ወዲ፣ ህድእ ኢልካ ተረዳእ። ሰውራ ዓቂቡን ተኸናኺኑን ሳላ ዝሓዘ እኮ ኢና ካብ መርፍእ ናብ መድፍዕ በጺሕና። ኣይትነየት። ንየታ ብጸይቲ ትዕቢት እያ። ወዲ ቀሺ። ኣብሩኽ! እንታይ ኮንክቲ? ዋላ ሓንቲ ክሓልፍ። ሕለፍ በለ ሕራይ። እንታይ እዩ እዚ? ቀጠፍ። ቀጠፍ? እወ፣ ደይዞም እንዳ ምልክትና ንሻሂ ኢሎም ዝሃቡኒ እዩ። እንታይ ኣለዎ ድዩ? እንታይ ኣለዎ ድዩ ከኣ ክትብሊ? ብቐጠፍ ቀጠፍ ጠፍ መጽእ። ኣቱም ሰባት፣ እዚ ንዓይ ይጥዓመኒ እንዶ እኒኦ በሉልና። ካብዚ ዘጥጥ ሳንጣን ዝዝፍጥጥ ከብድን ኣርሕቑና እብለኩም ኣለኹ። ሕለፉ። ብርግጽ ምቁጽጻር ነይሩ። ገንዘብ ንዓይ ንዓይ ኣይነበረን ማለት እኮ እዩ። ሕማም ናይ ሰባት ሓጢኣት እዩ። ኣርሓ ሓጢኣት ድማ ገንዘብ እዩ። ኣብዚ ብሩኽ መሬት ሳሕል ጭል ዝብል ሳንቲም ኣይተሰምዐን። ኣየናይ ሓመድከ ንጭልታኡ መቓልሕ ክመልስ? ሲሚንቶን ካርታመን እምበር እዩ ድምጺ ሳናቲም ዘጉልሕ። ህዝባዊ ግንባርን ሳሕልን ብማዕረን ማዕረን ንጉልበት ገንዘብ ቁልቁል ኣፉ ደፊኤንኦ። ኤርትራ እኮ ብዓስብን ወዝብን ኣይመጸትን። መትከል እብልኹም እዚ እዩ። ንረኤ ኣይንገዳዳዕ ትብል ደርፊ ኣይትዝክርዋን? ቀርኒ ጸላኢ ክስላዕ፣ ዓለባ ሕሰም ክትባዕ፣ መኣዲ ሰላም ክብላዕ። ተመዓራረ ተሰራዕ፣ ተረኤ ገዳዳዕ። ተሻሞ ህዝበይ ብሓንሳብ ምናዕ። ሕልፊ ብጸቱ ከይበልዕን ከይረኣን ዝስከፍ፣ ኣብ ድኳን እንዳ ሻህን ክኣቱ ነብሰ ስግኡ ትቕንጠጥ፣ ሕብረተሰብን ሓሳብን እኮ እየን ሳሕልን ህዝባዊ ግንባርን ብሕብረት ፈጢረን። በሉ፣ ነዚ ቅዱስ ደብሪ ሓድነትን እምነትን ኢና ክንበጽሕ መጺና። ኣብዚ ሓመድ ንህዝባዊ ግንባርን ቅያታቱን ንድለዮ። እንታይ ኮይንና ኢና ወረ ብናይ ሮማ ካታካምቦን ናይ ግብፃውያን ፒራሚድን ንድነቕ? ቃልሲ ማለት ኣብ ጓጓና ኣሎ። ድኳንን ዕዳጋን ወጊኑ፣ ምሁርን ርኹብን ስኡንን ጽጉብን ብሓደ ኣስሚሩ ዝጓዓዝ ውድብ ፍልፍል ምንጩ ሳሕል ነይራ። ኣቱም ሰባት፣ ነዚ ከም ሰማያዊ ፍጥረት ዝምሰል ክብርን ሓበንን ዝፈጠረ ህዝባዊ ግንባር ብናፍቖት እዝክሮ ኣለኹ። ጸሓፍዎ፣ ሰንድዎ። መን እዩ? ወዲ ላእከ። ወዲ ላእከ? ደሓን ድዩ? ተሰዊኡ እምበር። ውይ! ወዲ ላእከ ተሰዊኡ? ወይ እዛ ኣሃዱ ዘይኮነላ። ዓይና ነቒራ። መርሓያን ኣላያን ብቋሕሰም ዓሪቡ። ከመይ ወደይ እዛ መሬት ጅግና ዘይኮነላ። ኣኽ! ኩነታት ኣመና እዩ ጸንኪሩ ዘሎ። ከምዚ ኣጋጢምና ኣይፈልጥን እዩ። ሻዕብያ የላን ድያ? ኣበይ ከይዳ ሻዕብያ? ሻዕብያ ኣላ እታ ወዲ። ብርግጽ ሻዕብያ ኣላ። ሓሞትካ ኣይትቐጥን። ተስፋ ኣይትቑረጽ። ኩነታት ክፍታሕ እዩ። ሻዕብያ ንሕና እንዲና። ሻዕብያ የላን ድያ? ሻዕብያ የላን ድያ? ሕቶ እዩ፣ ትጽቢት እዩ። ፍታሕ ዝደልን ዝኣመነን እዩ ከምዚ ዝብል። ሻዕብያ ብዘደንጹ ክእለት ናብ ምትሃት ተቐየረት ውድብ እያ። ባዕልኻ ሻዕብያ ንሻዕብያ ትደልያ። ሻዕብያ ቤላ፣ ሻዕብያ ሕጂ ገለ ክትገብር እያ ትብል። ሻዕብያ መን እያ? ኣነ፣ ንስኻ፣ ንስኺ፣ ንስኻትኩም። ሻዕብያ ኣንጎ ኤርትራውያን እያ፣ ኸላስ። ሻዕብያ ህዝቢ እያ። ህዝባዊ ግንባር ኣብ መንቀራቕሮን መሻጉጦን፣ ምናልባት እውን ኣብ ስፍሓት ሰማይን ጥልቀት ባሕርን ቀላያትን፣ ኣብቲ ከም ዕምብረ ዝሸብብ ተጎጋ ነይራ። ብዓቢኡ ኣብቲ እምነት ዝጸፈየ ልቢ ዜጋታታ፣ ኣብ ውሻጠ ህድሞ፣ ኣብቲ መመሳጥሮ፣ ኣብ ኣጉዶን ኣግነትን፣ ኣብ ርእስን ትርኣስን፣ ኣብ ሃምን ቀልብን ሓፋሽ ነይራ። ዝኸድዕን ዘግድዕን ከይርከብ ዝጽይን ውጅ ዝብል ጽኑዕ ህዝቢ ምንጪ ሩባኣ ቦግ ዘብል ብርሃና ብምንባሩ፣ ንህዝባዊ ግንባር ኣማእጊርዋን ኣጎብሊልዋን። ኣቱም ሰባት፣ ሓፋሽ ዝኣገረሉ ብዛዕባ ተኣምራታዊ ናብ መንፈስ ጽጋዕ ገድልን መስመርን ዝፈጠረት ህዝባዊ ግንባር እኮ ኢና ንዛረብ ዘሎና። ሓንሳብ መሓንሳብ ሓንሳብ ስርዓት ኢትዮጵያ ካብ ጣና ሃይቅ ንቕዳሕ ኢና ኢላ ብቁጽሪ ሰብን ኣጽዋርን ንዓመታት ኣብዚ ቦታ እዚ ተጓርያ። ህዝባዊ ግንባር ነዚ ዓለም ዘይኣምኖ መስተንክር ብኸመይ ፈጺማቶ? እንታይ እቲ ምስጢር? ብሳላ ምስ ኣመነ ዘይክሕድ ህዝባን ተጋዳላያን ብሱል ኣመራርሓኣን ንውሑድ ግን ብርኩት፣ ንሒደት ግን ህርኩት ጸጋን ህዝብን መሪሓ ሰዊዳን ኣጉላዕሊዓን። ሻዕብያ እኮ የላ እናበልካያ ትበርቕ፣ ጠፊኣ እናበልካያ ትሰርብ፣ ሲናርዮ ስእል ሓያላን ቀይራ ቀርንን ምብራቕ ኣፍሪቃን ዝነቕነቐት ውድብ እያ። ሓደ ካብ መራሕቲ እዚ ውድብ እንታይ ኢሉ ይመስለኩም? ህዝባዊ ግንባር በራድ ኣብ ከሰላ፣ ፎርኔሎ ኣብ ሜዳ ኣይነበረትን። ብርግጽ ክልቲኡ በራድን ፎርኔሎን ኣብ ሜዳ ነይሩ። ቤት ጽሕፈቱ ኣብ ፋሕን ዓንበርበብን ደኪኑ ምስ ምረትን ሞትን ተተፋኒኑ። ካብ ሚልዮናት ዝቕዳሕ ሽሾ ጸንፊፉ ረማሲሱ፣ ንኹሉ ዘወጣውጥን ዝሰላበጥን ሓያል ዘራይን ሰንባድ ጎረቤትን ክኢሉን ዓኹሊሉን ኣርሓን ኣርካን ኮይኑ። ኩልና እምበኣር ነዚ ምስጢር እዚ ንዘአንገደ ደብሪ ሳሕል ክንርኢ ኢና መጺና። ንህዝባዊ ግንባር ክንረክብ ኢና መጺና። ሓቁ እዩ ዝሓውና ዝበሎ። ኣብ ሻዱሻይ ወራር መን ዘይመጸ? ሶብየት፣ ኩባ፣ ዓደን፣ ሱዳን ብጊደኣ ማዕጾኣ ረጊጣ፣ ኮታ ገድልና ብኹሉ ተኸቢባ ነይራ። ነዚ ከበባ ህዝባዊ ግንባር ብኸመይ ፈንጢሳቶ? ብሰብ ምበልኩኺ። ሰብ ኣብ ክልቲኦም ተጻረርቲ ኣሎ። ሰብ ኢና ክንፍትግ። ኣየናይ ሰብ? ኣብ ንእሽተይ ቁራቦ እምነት እንተሎ ጎቦ እንድዩ ዘግዕስ። ከምኡ ድማ እዩ ኮይኑ። ሓደ ካብ መራሕቲ ህዝባዊ ግንባር እንታይ ኢሉ? ንሕና ደድሕሪ ጸሓይ ኣይንኾልልን ኢና። ህዝባዊ ግንባር ንጸሓይ ኣብ ኣግራብ ብምጽላል ዘይኮነስ ኣደራሽ ብምስራሕ መኪታቶ። መሃዚት ውድብ እያ። ንኢሳ ዝገበለት ውድብ እንተላ ህዝባዊ ግንባር እያ። ህዝባዊ ግንባር እናተላገበትን እናተኣከበትን እናቖረረትን ከይተደረበትን መቕሊላን ትሒታን ሓሊፋቶ። ብምህዞኣ ጸገማ ፈቲሓ፣ መዕቆብን ዕርድን ሰሪሓ። ነዚ ዕርዲ እሞ ብሓሳብ ሰኣልዎ። ኣብ ርእሲኡ ተሰቒሉ ዘሎ ኣጉናድ መርምርዎ። ረሃጽን ደምን ኣለዎ። ብዓቢኡ ድማ ዘይነጽፍ ሕልና። ንሱ ንኹሉ እቲ ንሞት ተላእከ ዳርባታት ኣፍሺልዎ። መኸተ ማለት እዚ እዩ። ነዚ ተኣምር ዝወለደ ጽንዓት ተልናዮ፣ ንጽንዓት እምነት እዩ ወሊድዎ። እወ፣ ህዝብን ገድልን ዝሓበሮ ቀጽሪ ጃሕጃሕ ዝብል መስኖ ፈጢሩ። ኣቱም ደቂ ዜጋ እዛ ሃገር ምእንቲ ናጽነት ኩዒቱ ተዃዒቱ ክሳብ ዝጽንቀቕ ተገሊሉ። ተጋዳላይን ሰዓቢ ዝገድልን ንህዝባዊ ግንባርን ንሳሕልን ሰብነቱ ጥራይ ዘይኮነ መንነቱ፣ ስጋኡ ጥራይ ዘይኮነ ክእለቱን ሕለቱን ሂብዎን። ንሱሳ 70 ሚልዮን ደኣ በየናይ ቁንቁኛ ክንስዕሮም? ዝበክንን ዘብክንን እንተዝህሉ ደረት ነጻነት ብጽልግልግ ዝረአ ህርፋነ ማዕዶ ምኾነ። በቃ! በደሆ፣ በደሆ፣ በደሆ። ንነባሪ ሰላም ዝቃለስ ገድሊ፣ ክትጎብጡ ትብገሱ ብሓይሊ። በደሆ፣ በደሆ፣ ንዝመጽእ ጎነጽ ቅልጽመይ እንሆ። ሰርቲኒቲ ማለት ርጉጽነት ኣብ ስራሕን ኣመራርሓን ቀንዲ ፋክተር እዩ። ህዝባዊ ግንባር ኣብ ዝብሎን ኣብ ዝገብሮን ዘሎ መጠንጋግ ክሳብ ክንደይ እዩ? ህዝባዊ ግንባር ድሕሪ ሰዓት ደብዳብ ኣሎ እንተኢላ ግድን ኣብ ድፋዕ ትኣቱ። ብኡ ንብኡ ሂምታታት ይነጉድ። ንዝተዛረበቶ ብርግጽ ትገብርን ተተግብርን 99 ሚእታዊት ናብ ልክዕነት ዝቐረበት ውድብ እንተላ ህዝባዊ እያ። እዚ ንዓለም እውን ምስጢር እዩ። ናይ ስለያ ብቕዓታ፣ ናይ ሎጂስቲክ ኣቕርቦታ ብኹሉን ናብ ኩሉን ኖብል እያ። ስለያ 72 እኮ ካብ ጀነራል ናብ ኮሎኔል ከይሰገረ ጠሊፉ ዝምንዝዕን ዘጥቅዕን ረቂቕ መርበብ እዩ። በዚ ድማ እዩ ሻዕብያ ኣብዚ ሑጻን ዓዳይን ጥራሕ ዝሓዘ ዝመስል ሳሕል ተኣምር ፈጢራ። እዚ ሰንሰለታዊ ዕርዲ ንዓመታት ብሓደ ነዃል እኳ ኣይተጣሕሰን። ጽንዓት ፍቕሪ ሓድሕድ ክንደይ ልብኻ የደቅስ። ኣብ ድሕሪ እዚ ዕርዲ ቤት ትምህርቲ ሰውራ፣ እንዳ ህዝብን ህጻናት ዝዓብይሉ ደንበን ፈጢራ። ጸገማታ ዝፍውሱ ፋብሪካታት ኮታ ኤርፖርት ጥራይ ዝተርፎ ድልዱል መናሃርያ ደጀን ኣብ ሳሕል መስሪታ። እዛ ውድብ ጽንዓት ብዝወለዶ ግብሪ፣ ስምረት ብዘሰነዮ ፍቕሪ፣ ብንኽትደግሞም ዘሸግሩ ብሉጻት ክብርታት ብርግጽ ናብ መንግስቲ ተቐይራ። እታ ሃገር ሳሕል ነይራ፣ እታ መንግስቲ ድማ ህዝባዊ ግንባር ኮይና። ኣብ መንጎ ፍቕርን እምነትን ዘሎ ውህደት ፍሉጥ እዩ። እምነት ድዩ ንፍቕሪ ዝወልዶ ወይስ ፍቕሪ እዩ ንእምነት ዝፈጥሮ? ነዚ ዘሰኒ ክብርታት ከ ካበይ ዝፈልቕ? ህዝባዊ ግንባር ብእምነት ድዩ ስዒሩ ብኽብሪ? እምነት እዩ ከም ተፍቅር ዝገብረካ። ዘፍቀረ ድማ ተኣዛዛይን ሰማዓይን እዩ። ኣብዛ ፕላኔት እዚኣ ከም ህዝባዊ ግንባርን ከም መራሕቱን ዝተፈቕረ ኣዳምን ውድብን እንተሎ ውሑድ እዩ። ነቲ ህዝባዊ ግንባር ዝሓንጽጾ መስመር ኩሉ ብዘይ ዕጻይ ምጻጻይ ኣድሚቕዎ። ንሱ ብእምነትን ብፍቕርን ተቋስዩ ኣብ ነፍሲ ወከፍ ሕልና ተጋዳላይ ኣትዩ ክብርታት ተባሂሉ። ክብርታት ንህዝባዊ ግንባር ምስ ሓያላን ምስ እልብታት ገጢሙ ከም ዝስዕር ገይርዎ። እንታይ ዓብስ ሚሳይል፣ እንታይ ዓብስ ቴክኖሎጂ፣ ንዝኣመነ ነብሲ መን ይንቕንቖ? ህዝባዊ ግንባር ምስተን ዓበይቲ ሃይማኖታት ዓለም ዝዳረግ ባህልን ክብርን መስሪታ። እዚ ብርግጽ ኤርትራዊ ሓበን እዩ። ባህልን ክብርታትን። ሓንሳብ፣ ሓንሳብ ሞታ ሓንሳብ ገለ ነገር እኮ ዘኪረ። ሓበን ኣብዚ መሬት ኣሎ። ፈሓርዎ፣ ፈሓርዎ እታ። ሓቃ፣ ዓበይቲ ቮልዩም ዝሕዝ መጽሓፍቲ። እሞ ድማ ንዓለም ዘስተንክሩን ኣብነት ዝኾኑን። ሓንሳብ፣ ሓንሳባ። ዋ፣ ሕቶይ ከይወዳእኹን። ብጻይ፣ ባህልን ክብርታትን ረቂቕ እዩ። ማለት ሓይሊ ውሽጢ ኣሎ። ህዝቢ ኤርትራ በዚ ይልለ እዩ። ኣሰሩ ወይ ሓድግታቱ ኣሎ ዶ ክንብል ንኽእል? ኣነ ኣሰሩ እንድየ። ስመይ ሙሳ ዑመር፣ በዓልቲ ኪዳነይ ከኣ ትርሓስ ተወልደ እያ ትበሃል። ክልቴና ካብ ዝተፈላለየ ሃይማኖትን ብሄርን ኢና። ኣብዚ ቅዱስ ደብሪ ሳሕል ተላሊና። ኣብቲ ሓመድ ሓመድ ዝሽትት መንጸፍን፣ ኣብቲ ሓለዋን ድኻምን፣ ጽንዓትን እምነትን፣ መውጋእትን መስዋእትን ዝቋንቁኡ ሜዳ ሓደ ኮይንና። ካብዚ ዝዓቢ ቃል ኪዳን ኣሎ ድዩ? ጽምእን ጥሜትን ዕርቃንን ስእነትን ኣብ ዝበራረየሉ ጸምጸም፣ ብጻይ ሙሳ፣ ብጸይቲ ትርሓስ እናተባሃሃልና፣ ከም ሰብኣይን ሰበይትን፣ ከም ብጻይን ብጸይትን፣ ከም ኣቦን ጓልን ኩሉ ያሸኻ ኣይተዘክሩኒ። ንሳ ናተይ፣ ኣነ ናታ። ሃይማኖት፣ ፍቕሪ፣ እምነት ደይኮነን፣ ንጽህና፣ ቅንዕና ደይኮነን። ኣቱም ሰባት፣ ደብሪ ሲኒት ኣብ ልብና ሰሪሕና፣ ኣብ ሲኔማታት፣ ኣብ ማእከላት መሰራሕዎ ዘይኮነ፣ ኣብ ድፋዕ ብሓንቲ ነጸላ ኣብ ናይ ደም ዓውዲ ሓደ ዝኾንና መን የፈናትተና? ንሕና ንባዕልና ከምዚ ትርእይዎ ዘለኹም ዘይንቕነቕ ድፋዕ ሳሕል ኢና። ደቀይ ክልተ እዩ ሃይማኖቶም፣ ክልተ እዩ ብሄሮም፣ ክልተ። ብኽብሪ እየ ኣዕብየዮም፣ ብዝብላዕ ዘይኮነስ ብዝውረስ ክብርታት። ቅዱስ ዮሃንስ የኽብርዎ፣ ዒድ ኣል ኣድሓ የብዕልዎ፣ ኣብ ልደት ይሕነኑ፣ ኣብ ረመዳን ይኽደኑ። ህዝባዊ ግንባር ነዚ ናይ ደምን ስጋን መውስቦታትን ክብርታትን ሰሪሓቶ። ደቂ ሳጓ እንዲና ብሳጓ ንጸዋዋዕ፣ ዓድን ጎደቦን ዝጥይቕ፣ ዓሌትን ብሄርን ዝንቕንቕ ነይሩና ድዩ? ህዝባዊ ግንባር እምበኣር ትርጉም ሓድነት ኪንዮ ምስጢሩ፣ ኬሚስትራዊ ውህደት ኣስጢማ፣ ዓንዲ ትውልድን ዝምድናን ዘለኣለማዊ ንኽኸውን ዝሃነጸት ጋይም ውድብ እያ። ኣባላ ኸኣ ተጋዳላይን ሓፋሽን እዩ። ስማዕ እንዶ ብጻይ፣ እዛ ዕርዲ መዘና ንእስነትኩም እያ። ንሳ ጽንዓትኩምን ጸዓትኩምን፣ ላዛኹምን ፍቕርኹምን የዕኪኻ፣ በጃ ደምን ኣዕጽምትን ዘየቋርጽ ደብዳብ መሊኻ። ሕጂ ግን መዝገብ ዝነበረት ኣይትመስልን። ረኣይዎ እሞ፣ እዚ ኣኽራን ጸምዩ፣ እዚ ጎላጉል ከኣ ሌጣ፣ ገለ ዝነበሮ ኣይመስልን። ኣሰራት ገድልን ምግዳልን ይስሕቦ ዶ ሓቀይ? ዳስ መርዓ ጋማ ምስ እሰረ የፈርስ እዩ። ግና በቲ ዘይፈርስ ኪዳን እምነትን ልብን ይትካእ። ሓዳር ተመስሪቱ ቆልዑ ይውለዱ። እምንን ናጉናድን ጅላድን ግማድን መሪቶምን በስቢሶምን ይሓልፉ። እቲ ዘይሓልፍሲ ኪዳን እዩ። እቲ ዘይሓልፍሲ ክብርታት እዩ። ብኽብርታት ዓድታትና ብዘይ ጠበንጃ ንዘመናት ተዳንየን። ብኽብርታት ከም ህዝባዊ ግንባር ዝመሰለ ኣርሞሽሽ ውድብ ፈጢርና። ክብርታትና ናይቶም ዓወት ንሓፋሽ እናበሉ ኣብ እግሪ ኢሊብን ዓዳይን ኣብ መንቃዕን ስንጭሮን ተሰውኡ ሓደራን እምነትን እዩ። ንሱ እንተሎ ክንህሉ ኢና። ተኽኣን ፋጥናን ሓሰንን ተወልደን ብሓንቲ ነጸላ ኣብ ሓንቲ ጉድጓድ እንድዮም ተቐቢሮም። ተነባዕኩ ይትሓዙለይ፣ ዝኽርን ሓበንን እዩ ዘንብዓኒ። እቲ ቁጽሪ ናይ መዛኖይ፣ እቲ ቁጽሪ ናይ ብጾተይ ይውሕድ እንድዩ ዘሎ። ስጋ ከም ዝምሽምሽ ኣዳም ሓላፊ ምዃኑ እፈልጥ እንድየ። ደቅና ክትህልዉ ኢኹም፣ ደቅኹም ድማ ክትክኡ እዮም። ስለዚ ኣነ ክብሪ ከውርስ እየ ዝደሊ። ክብርታት ህዝባዊ ግንባርን ሳሕልን ዝሰርሕዎም ብሉጻት ድፍርታት። ኣብታ መፈጠር ቅያ ሳሕል ኮይነ ነቶም ዘይግበዙ ትጉሃት ብጾተይ ናፊቐዮም። ነቶም ዘይትድገም ርሖም ንሞት ኣነ ኣነ ዝበሉላ ምሩጻት ዘርኢ ደልየዮም። ተራዮም ንታ። ኣብዚ ኣብቲ ዝወደቑ መናእስተይ መጓጅምተይ ክምስክር ክዝክሮም ጎናብለ ገድሊ ክደሃየን ወዛማት ዘናድዉ ብጾተይ፣ ድፍዐይ፣ ዕጥቀይ፣ ብሽክሊተይ፣ ሚዶይ፣ ንእስነተይ፣ ሳሕል መትከል እግረይ፣ ውድበይ ውድብ ህዝቢ ናፊቐያ ኣታ። ንውድብና ውድብ ቅያ ኣዒንተይ እናዛረያ። ውድብና። ዝኾነት መሬና።